سلام لوم عندك حصر زبل واجد حبريتات كنرينا بسنك سمارت فونات ننوي ساعات متقام هزمت حمام بالجابان زقاطمه كنرينا كومونت مالي ازارا بخوين زو على بزعبا خب اسر بيت زهادمو 10 اسرات زملكتن كما يجيرهم هاديموم زبلن ازارا بخوين لو بزعبو كنرينا كومون دحر سلسته ناي وقع عمتات مجمرا غزي ركب مونغو خلتا هاغرات تغيرلو بزعبون كنرينا كومون ايرترانا بامريكا سردتو صحف وي ملختي زملكتون كنرينا سلسامو داتام سيصنعو تلمود لايك مغبار جمروا لايك ايترسعو Let's go. لا قداس حبريتا ومن متنققتا ازي اب سيلي اغاطيمو زلوخ نغركم اب جابان زغاطمي اب جابان زنبر منسي تليفون نوح اوان بمتقام كسادو مسبرتي اغاطيمو له زبلي زبزح غزي اب موبايلو نا تتقم زحلفو 25 عام جاباناوي دروبينج هيد سيندروم زبال حمام اغاطيمو له زدما رؤسو خلعل كم زي كل زغبر حمامي قدمي حيدت عامتات مصحيت حكمنا جي سي زود 25 عام جاباناوي زبزح غزي اب تليفون اب مصوات زحلفو زنبر خوينو اب دحر خسادو عبي حبت سلا زتفطره ጨዋዳታቱ ክሳዱ ተጠቂሙ ነፍሱ ከልዕል አይካለን ማለት እዩ እቲ መልሰይ ቅድሚ ናብ ሕክምና መኻዱ ከቢድ ቃንዛ ክሳድ ወይ ካናይ ሙሓጥ ሽግሩን ከም ዘጋጠሙ ይዝግለጽ እዚ ድማ ነቲ ክብደት ብቁልጡፍ ክወርድ ገይሮ ኣብ መወዳእታ ክሳዱ ብዘይ ተፈጥራዊ መንገዲ ድኹም ክኾን ክኢሉ ርእሱን ከልዕል ኣይካለን ዓንዲ ሕቁ ተባላሹ ወይ ውን ተበታቲኑ ስለ ዝነበረ በሰንኪት ንነዊሕ እዋን ዝጸንሕ መጉዳእቲ ኣብ ላዕለዋይ ዓንዲ ሕቁ በሰላ ከም ዝተፈጥረ ውን አረጋግጠው አለው አበ መጀመሪያ ሐካይም ነቲ ዝወደቀ ርእሱ አበ ክሳዱ ዝተፈላላዩ ነገር በመጥቀም ከሕክሞ ፈቲኖም ይሮም ተኾነ ግን አበ ክሳዱ ምድናስ ከም ዘሎ ስለ ዝፈለጡ ነዚያዳ ምዕቡል ሕክምና ክደልዩ ከም ዝተገደዱ ይሕብራሉ ትመጽሄት እቶም መጥባሕቲ ሐካይም አበ ተኸታታሊት መጥባሕቲ ነቲ ክሳድ ዳግም ንምስትኽኻል ሓጺን ዝመስል ነገር አበ ክሳዱ ቅድሚ ምእተዎም ንእሽቶ ክፋል ናይቲ ዝለመሰ ዓንዲ ሕቁ ወይ ቲሹ ከም ዘውጽኦ እቲ መጽሄት ጸብጺቡሎ ድሕሪ 6 ወርሒ ናይቲ መጥባሕቲ ግን ርእሱ ብቐሊሉ አልዒሉ ኣብ ቁኑዕ ቦታ ክመልስ ከም ዝኽኣለ ይሕብራሎ ድሕሪ ሓደ ዓመት መጥባሕቲ ግን ክሳብ ዝሕጂ እዋን እቲ መጥባሕቲ ከም ዘይቋረጾ ወይ ተመሳሳሊ ምክትታል ይገብሩሎ ከም ዘለዉ ይሕብር ዘሎ ሓካይማ መወዳእታ መንእሰያት ኣብ መጠን ላዕሊ ስማርትፎን ንኸይጥቀሙ መጠንቀቕታ ንኽገብሩን መኺሮም አለው ምውዳቕ ርእሲ ወይ ካዚ ድሮፒንግ ሄድ ሲንድሮም ዝበሃል ሕማም መብዛሕትኡ ምስ ኒውሮሙስኩላር ዝተባሃለ ሕማም ዝተኣሳሰር እዩ እዚ ኸኣኒ ንነዊሕ ግዜ ምዕጻፍ ናይ ክሳድ ወይ ውን ዘይምስማዕ ናይ ዓንዲ ሕቆ ዝፍጠር ምዃኑ እዩ ተገሊጹ ዘሎ ስለዚ ነዊሕ ሰዓታት ስማርትፎን ትጥቀሙ ሰባት ኣለኹም ዲኹም ካብዚ ጃፓናዊ ተማሃሩ ናብ ካልእ ሓበሬታ ብዛዕባ ፕሪዝን ብሬክ ዝምልከት እዩ ፕሪዝን ብሬክ ዘይረኣየ የለን ትማሊ ግን ኣብ ሪል ላይፍ ፕሪዝን ብሬክ ኣጋጢሙሎ ኣብ ኒው ኦርላንድስ ማለት እዩ 10 እስራት ካብ እስር ቤት ኣምሊጦም ኣለዉ ኣተሃዳድሞኦም ከዓኒ ልክዕ ከም ናይ ፕሪዝን ብሬክ ካብታ ፊልም ዝፍለ ወላ ሓደ ነገር የብሉን ማለት እዩ እዚ ትማሊ ኣዛራቢ ኮይኑ ዝዋዕለ እዩ ከምዚ ትሪእዎ ዘለኹም ብናይ ሴኪሪቲ ካሜራ ዝተሳእለ እዩ እዚ ካሃድሙ ከለዉ መወዳእታ ዘርኢ እዩ እዚ ካብታ ፕሪዝን ብሬክ ትብል ፊልም ዘፍል የብሉን ዝበልኩኹም በዚ እዩ ከም ትሪእዎ ዘለኹም ክወፁ ከለዉ ተቐዳመይቲ መውፅእ ዝተጠቀሙላ እዚኣ እያ ማለት እዩ ነዛ ናይ ሽንቲ ቤት ኣልዮም እዮም ክወፁ ክኢሎም ትሪእዎ ዘለኹም ዝተፈላለዩ ፅሑፋት እውን ክጥቀሙ ክኢሎም ነይሮም እዮም እዚ ነዊሕ ዝበለ ወይ ከዓ ቅድሚኡ ተጻሒፉ ዝነበረ እዩ ቱ ኢዚ ሎል ብዝብል ቱ ጽሒፎም ኣለዉ ይሶኬ ግን ብሓፈሻ ቱ ኢዚ ሎል ብዝብል ጽሒፎም ኣለዉ ስለዚ ፕላን ገይሮሞ ዝነበሩ እዮም ማለት እዩ ነዊሕ ግዜ ፕላን ገይሮሞ ዝጸኒሑ እዩ ናይ ሴኪሪቲ ካሜራ ኣብ ዝተፈላለዩ ዘሎ ቦታታት ክወፁ ከለዉ ዘርኢ ስእልታቱን ወፂሎ ማለት እዩ ድሕሪዚ ሃይዌይ ኣትዮም ዝትሪእዎ ዘለኹም ሃይዌይ ክሰግሩ ከለዉ ዘርኢ እዩ ካብቲ እስር ቤት ኣዝዮም ርሒቖም ሃይዌይ ክሮስ ክገብሩ ከለዉ ዘርኢ ስእሊ እዩ ማለት እዩ ስለዚ መብዛሕትኦም ካብቲ እስር ቤት ተሰዊሮም እዮም ኣዝዮም ርሒቖም እዮም ማለት እዩ ይኹን እምበር ካብኣቶም ዝተታሕዙ እውን ኣለዉ ማለት እዩ ሰለስተ ካብኣቶም ተታሒዞም እዮም እዞም ክልተ ትሪኦም ዘለኹም እቶም መጀመርያ ዝተታሕዙ ክልተ እዮም ማለት እዩ ሽዑ ወጋሕታ ዝተታሕዙ እዮም እዞም ሸሞንተ ወጋሕታ ዘይተረኽቡ ዝነበሩ እዮም ሓደ ካብዚኦም ተታሒዙ ሸውዓተ ካብዚኦም ክሳብ ሕጂ ኣይተረኽቡን ዘለዉ ወይ ከዓ ተሰዊሮም ዘለዉ ሰባት እዮም ስለዚ ናይ ኩሉ ሰብ ሕቶ ኮይኑ ዘሎ ኣየናይ ስኮፊልድ ካብዚኦም ኣየናይ መራሒ ማለት እዩ እዚ ኩሉ ክገብር ዝኸኣለ ስኮፊልድ ኣየናይ እዩ ዝብል ሕቶ ናይ ኩሉ ሰብ ሕቶ ኮይኑ ኣሎ ማለት እዩ ስለዚ ፕሪዝን ብሬክ ሪል ላይፍ ኣጋጢሙሎ ንምባል እዩ
ናብ ካልእ ዛዕባ ዜና ናይ ሰሙን እዚ ድሕሪ 3 ዓመት ገጽ ንገጽ ዝተራኸባ ዩክሬንን ሩስያን ምሩኻት ኩናት ክላወጣ ተሰማሚዕን ኣለዋ ዝብል እዩ። ድሕሪ 1945 ኣብ ኤውሮጳ ዝኸፍአ ኩናት ዝተኻየደ ወይ ዝካየድ ዘሎ ኣብ ሩስያን ኣብ መንጎ ሩስያን ዩክሬንን እዩ። ትማሊ ዓርቢ ከቀራርበን ዝኽእል ንእሱ ስጉምቲ ወሲደን ተረኺበን ኣለዋ። ልኡኻት ዩክሬንን ሩስያን ድሕሪ መጋቢት 2022 ንፈለማ እዋን ፊት ንፊት ተረኺቦም እቲ ኣኼባ ኣብ ገማግም ባሕሪ ቦስፈረስ ኣብ እስታንቡል ኣብ ዘመነ ኣቶማን ዝነበረ ቤተ መንግስቲ እዩ ነይሩ። ኣብ ቱርክን ኣሜሪካን ዝመጽእ ጸቕጥን ምትብባዕን ነተን ተፈንቲተን ዝርከባ ጎረባብቲ ሃገራት ናብዚ ደረጃ ክበጽሓ ከም ዝሓገዘን እዩ ዝንገር ዘሎ። ኣብ መንጎቶም ልኡኻን ተደራደርቲ ናይ ኢድ ሰላምታ ዘይነበረ ኮይኑ ፍርቂ ካብቶም ልኡኻን ዩክሬን ድማ ኣብ ትሕቲ መጥቃዕቲ ከም ዘላ ንምዝኽኻር ዝዓለመ ወተሃደራዊ ክዳን ተኸዲኖም መጺኦም እቲ ክፍሊ ብባንዴራ ዩክሬን፣ ቱርኪ ከምኡውን ሩስያ ከምኡውን ብዕምባባታት ዝወቀበ ከም ዝነበረት ስእልታት የርኢ ኣሎ። ሚኒስትሪ ጉዳያት ወጻኢ ቱርኪ ኣብ ዝሃቦ መግለጺ ልኡኻን ዩክሬንን ሩስያን ኣብ ቀራና መንገዲ ይጽበዮም ዘሎ እቲ ሓደ ናብ ሰላም ዝወስድ መንገዲ እቲ ካልኣይ ድማ ናብ ዝያዳ ዕንወትን ሞትን ዝወስድ መንገዲ ምዃኑ ተዛሪቡ እቲ ዝርብ 2 ሰዓት ኣብ ዘይወስድ ወይ ኣብ ዘይመልእ ግዜ እዩ ተዛዚሙ ነዊሕ ከይጸንሐ ርእሲ ምውጥዋጥ ከም ዝተጀመረ ሩስያ ሓድሽን ዘይቅቡል ጠለብ ከም ዘቕረበትን ሓደ በዓል ስልጣን ዩክሬን ገሊጹ ኣሎ። እቲ ዘዋጠወጦም ጉዳይ ዩክሬን ኣብ ሰፊሕ ክፋል ናይ ገዛ ርእሳ ግዛኣት ሰራዊት ክትስሕብ ዘጠቓልል ምዃኑ እዚ ድማ ተኽሲ ደው ምባል ከም ቅድመ ኩናት ቀሪቡሎ። እዚ ወሳኒ ናይ ዕርቀ ሰላም ጉዳይ ከም ትጽቢት ዝተገብረሉ እኳ እንተዘይኮነ ሓደ ዝጭበጥ ውፅኢት ከም ዘሎ ዝገልጽ ዜና ግን ኣሎ። ዩክሬንን ሩስያን ነፍሲ ወከፈን 1,000 ምሩኻት ኩናት ናብ ዓዶም ክመልሳ ተሰማሚዕን ኣለዋ። ሚኒስትሪ ጉዳያት ወጻኢ ዩክሬን ኣብ ዝሃቦ መግለጺ እዚ ኣብ መወዳእታ ናይዚ ኣዝዩ ከቢድ መዓልታት እቲ ዝያዳ ጽቡቕ ዜና እዩ። 1,000 ስድራ ቤት ዩክሬን ድማ ብስራት ክኸውን ይኽእል እዩ ኢሉ ኣሎ። እቲ ናይ እስራት ምውፃእ መዓልቲ ኣብ ቀረባ እዋን ክኸውን ምዃኑ እቲ ዕለት ንፈልጦ ኢና፣ እንተኾነ ግን ወጋዒ ክንገብሮ ኣይንኽእልና እውን ኢሎም ኣለዉ። ኤምባሲ ኤርትራ በሰኔት አሜሪካ ዘቀረበሉ ክሲ ነጺጉሎ መንግስቲ ኤርትራ ሽማግለ ዝምድናታት ወጻኢ ሰኔት አሜሪካ በጉዳይ ምብራቅ አፍሪካ በ13 ግንቦት ኣብ ዘካየዶ ህዝባዊ ርክብ ኤርትራ ኣብቲ ምስ ኢትዮጵያ ዘወሰኑ ዶባታት ወይ ከባቢታት ምትእኻብ ሰራዊት ተካይዳላ ንዝብል ክሲ ብትሪ ነጺጉሎ። ኤምባሲ ኤርትራ ብሕቡራት መንግስታት አሜሪካ በዘውጽኦ ወግዓዊ መግለጺ እቲ ዘቀረበ ክሲ ፍጹም መሰረት አልቦ ዘደናግርን ምዃኑ ገሊጹሎ። እቲ ኤምባሲ ወሲኹ ኩሎም አባላት ሰራዊት ኤርትራ ሙሉ በሙሉ ኣብቲ ዓለም ለኻዊ አፍልጦ ዘሎ ዶባት ኤርትራ ከም ዘለውን ንዞባዊ ግጭት ተባሂሉ ዝኾነ ምንቅስቃስ ሰራዊት ድማ ኣይተኻየደን ኢድሎ። ብተወሳኺ ኤርትራ ምስ ኢትዮጵያ ኮነ ካልኦት ጎረባብቲ ሃገር ኣብ ግጭት ንምእታው ድሌት ከም ዘይብላን ብምርግጋጽ ኣብ ቀርኒ አፍሪካ ሰላም ምርግጋእን ንምስፋን ተወፋይነት ከም ዘለዋ እውን ኣረጋጊጹሎ። ስለዚ ጋይስ ሎማዓን ዝበልናዮ ሓበሬታት ዝምስል ነይሩ። ክሳብ ዝቕጽል መደብ ሰላም።